ሊብያ ስደተኛ ትመልስ ኣላ። ባንግላዴሽ ሕጂ መዓት ኣለዉ ኣብ ሊብያ። ንሶም ናብ ዓዶም ብብዝሒ ይምለሱ ኣለዉ። ኣነ ኣብ ዩቱብ ዘለኹ ኣሕዋት፣ ሰባት እንዳጸረፉኒ፣ ሰባት ዝኾነ እንዳበሉኒ ክጻወር ስለ ዝኽእል እየ። ሰባት ድላዮም እንዳበሉ ነብሰይ ከጥፍእ ኢለ ስለ ዘይሓስብ እየ። ጣዕም ስጋያ ድራረይ፣ ኣደስ ጸሊኤዮ ናማረርኩ፣ ሽሮኦ ዝበልዕ ሰብ ምስ ረኣኹ። ሰላም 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 ቤተሰብ፣ ሰላምኩም ይብዛሕልና። እዚ ሳሚ ሪኣክት እዩ። ሎማዓንቲ ለለ ቀውጥና ቤት ዝኾኑ ቪድዮታት ሒዘልኩም መፅየ እኒአኹ። ንስኹም ለ ሰብስክራይብ ብምግባርና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ኣዛ ቪድዮ እዚኣ ለለ 50 ላይክ ይደሊ እየ ቤተሰብ፣ ምእንታን ናብ ኩሉ ክባፃሕ። ለለ ሰብስክራይብ ንእሽተይ ይውሕድ ኣሎ እዩ። ኩለኹም ሰብስክራይብ ምግባር ከይትርስዑ ደቅኖ። ዳይ ላብ ቪድዮታትና ንቐፅል። ዕምባባ መሮር ሽታኺ፣ ሃነይነይ ኣቢሉኒ ላዛኺ። በጃኹም ሓወይ ከይትብሉኒ። ምኽንያቱ ንሓወይ እንዳጥፋእካለይስ ምሳይ ጸጊዕካ ሓወይ ክትብለኒ ኣይደልየካን እየ። ዋይ፣ ብኸመይ ዓይነት መለክዒ ኢኻ ሓወይ ክትኸውን? ነቲ ሓወይ ዝቐተለለይ፣ ነቲ ኣቦይ ዝኣሰረለይ፣ ነቲ ሓወቦይ ዘጥፍኣለይሲ ምስኡ እንዳጣቕዕካ፣ ኣብ ፈቐዶ እንዳሳዕሳዕካ፣ ኣብ ፈቐዶ እምበኣራት እንዳሓደርካ፣ ንዓይሲ ተገልቢጥካስ ሕጂ ሓወይ ክትብለኒ? ኣይ ባዕልኻ እንዲኻ ኣጥፊኻኒ። ኣይ ንስኻ እንዲኻ ቀቲልካኒ። ዋ፣ ከመይ ድያ እታ ሕውነት? ከመይ ድያ እታ ሕውነት? ንኣቦይ እንዳኣሰርካ፣ ንሓፍተይ ኣብ ፈቐዶ ስደት እንዳተጻመተት ከይተዛረብካላስ፣ ኣብዚ ስደት ምሳኻ ስለ ዘለኹስ ሓወይ ክትብለኒ? ሕውነትና ብትን ትብል ኣይደልየ ኣነ ምሳኻ። ሕውነት ምሳኻ ኣይደልየ፣ ብትን ትብል ሕውነት ብትን ትብል። ኣነ ከምዚ ከማኹም የሕዋት የብለይን። ኣነ የሕዋተይ እንኩ ሓወይ ተቓላሳይ ደላይ ፍትሒ እዩ። I don't have ካሊእ ሓወይ። I don't have another brother። የብለይን ካሊእ። እቲ ሓወይ ዝብሎ ኣብ ጎነይ ኮይኑ ንመሰል ህዝቡ ዝዛረብ፣ ብዛዕባ ሃገሩን ህዝቡ ዝሓስብ እዩ ሓወይ። ከሓዲ ህዝቡን ሃገሩን ግን ሓወይ ኣይኮነን። ንሃገርኩም ንህዝብኹም ክሒድኩም ሎሚ፣ ጽባሕ ንግሆ ንዓይ እውን ክትክሕዱኒ ኢኹም። ንዓይ እውን ክትክሕዱኒ ኢኹም። ንፈልጠኩም ኢና እኮ። ንህግደፍ ዳ ጽቡቅ ገይረ እንድየ ዝፈልጦም። ክንደይ ደ ተጓዒዘ ምሳኹም። ናትኩም ዕላማ እምበር ናይ ህዝብኹም ዕላማ ይገድሰኩም እዩ። ናትኩም ከማን ጽቡቅ ጌርኩም እኮ ኣይትሓስቡን። ኣታ፣ ኣብ ቅድሚ ሰብ ኢኻ መዓኮሪ ትሃርመኒ። ባዕሉ ተጀሚሩ እዩ። ኣቦታትና ኣዴታትና ክኳሽሞን እንከሎ ጢዘን እዮም ዝሃርምዎን ነይሮም። ኣቦታትና ኣዴታትና ኣብ ደገ ቤት ክካሽምዎን ርኢኻዮም ትፈልጥ? ደሓር ከኣ ተካሽምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣቲ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትጥፍጥፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ በለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራሞ ከይጠፍጠፍካ ደይኮን። እንታይ ደኣ ሎማዓንቲ ደኣ? እንታይ? ቅምጥ መጺኽን ዳ? እ? ልክዕ በቃ ቅምጥ ክተቐምጥከ በቃ ብርሃን ገጻ ውልዒ መወጻኒ ዝሓፍተይ ኮንኪ ተሰሚዕክና ሎማዓንቲ ደኣ። ሓፍትኻ እንዴ? ወይለ። እዋ። ሓፍቲ መን እንዴ? ዋት ኩለን ናይ ገጠር። ፈጣሪ። እዚኣ መቐይሕት ከዓ እንዳ ሓወይ ድዩ ተጸብቐለይ ትኾይና? ኣይተጸብቐለይን እያ፣ እዛ መቐይሕት። ዋይ፣ ሙልዮ፣ ኣይከይድን ምሳኺ። እዚኣ በቃ ኩሉ ግዜ ተቆኒንኪ ክትመጺ፣ ናደታትኪ ኣንሶላ ጌርኪ ክትመጺ፣ ኣብዚ መጺኺ ከተንጸባርቂ ከለኺ ኩሉ ሕሙም እዩ፣ ጽሉል እዩ። ምኽንያቱ ብጣዕሚ ባህጊ ዘለና፣ ካብ ነብሰይ ጀሚርኪ ብጣዕሚ። ኣብ ቅድሚ ኣምላኽ ብጣዕሚ ኢና በቃ። ምኽንያቱ ናፍቆት ኣለና። እቲ ናይ ኣዴና ባህሊ፣ እቲ ናይ ኣቦታትና ባህሊ፣ ኩሉ ነገር፣ ልዕሊ ኩሉ ናይ ኣዴታትና ባህሊ ክንሪኦ ራእይና እንተለ፣ ኣብ ዘሎ ኩሉ ራእየን። በዚ ጸጉሪ ገለ ሸሚተን ዓዲገን፣ በዚ ስኒ ናይ ገለ ኣምፅኤን፣ በዚ ጽፍሪ ናይ ገለ ኣምፅኤን፣ እንታይ እዩ? እንታይ ይገብረና? ኣነ ኣብ ዩቱብ ዘለኹ ኣሕዋት፣ ሰባት እንዳጸረፉኒ፣ ሰባት ዝኾነ እንዳበሉኒ ክጻወር ስለ ዝኽእል እየ። ሰባት ድላዮም እንዳበሉ ነብሰይ ከጥፍእ ኢለ ስለ ዘይሓስብ እየ። ሰባት ብዛዕባይ ወላ ብምሉእ ሕማቕ እናተዛረቡ ክጻወሮ ስለ ዝኽእል እየ። ብራዘረይ ግን እብለኩም ኣለኹ፣ ኣነ ብራዘረይ፣ ሓዉ ኣለዎ ኣብ ዩቱብ፣ ሼር እናበለ ክሕግዞ ይኽእል እዩ፣ ሓዉ ከዋዕዋዓሉ ይኽእል እዩ። ግን ክጻወር ስለ ዘይክእል፣ ማንም ሰብ መጺኡ፣ ኣብ ሜዳስ ማንም ሰብ መጺኡ ድሕክመካ ዝፍትን፣ ማንም ሰብ መጺኡ ሕማቕ ዝዛረበካ። ኣስተውዕሉ ሕጂ። ትምህርቲ እየ ዘዕሊ ዘለኹ ኣነ፣ ብፍላይ እቶም ሜድያ ክትወጹ ትደልዩ ሰባት ማለት እዩ። ማንም ሰብ መጺኡ ዝወራዘየልካ፣ ማንም ሰብ እብለኩም ኣለኹ ኣነ። ስለዚ ብራዘረይ እንታይ ገዲሽኒ ኣነ ካብ ምስዚኦም ዝጨቃጨቅ ኢሉ ኢዱ ዝስሕብ ኣሎ ማለት እዩ። ስለዚ ተኽብረሉ ኢኻ፣ ንፉዕ፣ ንፉዕ፣ ብራቮ። በቃ እንታይ ገዲሹ ደኣ እሞ መጺኡ ዝጽረፍ፣ ዘይትጻወር ተኾይኑ፣ ዘይትጻወር ተኾንካ ከኣ ኣኺሉካ እዩ። ስለዚ እንታይ ንምባል እዩ ኣሕዋተይ፣ ክትጻወሩ ዘይትኽእሉ ተኾንኩም፣ ገለ ዘይትኽእሉ ተኾንኩም፣ ማንም ሰብ መጺኡ ክምክሓልኩም ዘይትደልዩ ተኾንኩም፣ ናብ ሜዳ ገጽኩም ኣይትቕረቡ። ሊብያ ስደተኛ ትመልስ ኣላ። ባንግላዴሽ ሕጂ መዓት ኣለዉ ኣብ ሊብያ። ንሶም ናብ ዓዶም ብብዝሒ ይምለሱ ኣለዉ። ዲፖርቴሽን፣ መንግስቲ ሊብያ ይመልሶም ኣሎ። ንኤርትራ መስመር ምስቲ መንግስቲ ናይ ኤርትራ ስለ ዘየለ፣ ምናልባት እስካብ ሕጂ ክመልስዎም ኣይከኣሉን። ግን ሊብያ ናይ ባዕላ ጸገማት ኣለዋ ኣብዚ እዋን። ዝተፈላለየ ኢንፍሉዌንስ ካብ ራሻን ኣሜሪካን ኣብኡ ኣሎ። ክልቲኤን እዘን ሃገራት ነቲ ስልጣን ወይ ነቲ ሓይሊ ኣብቲ ሃገር ክሕዝዎ ደልየን ኣለዋ። ሕጂ ኣብዚ እዋን ራሻ እያ ምስቲ መንግስቲ ጽቡቕ ትሓባበር ዘላ። ኩሉ እቲ ዕጥቂ ማሳርያ ካብ ራሻ እዮም ትቕበልዎ ዘለዉ። ግን እቲ ወዱ ናይቲ ፕሬዚደንት ወይ ናይቲ ሓላፊ ኣብቲ ከባቢ ኢስት ናይ ሊብያ ዘሎ ምስ ኣሜሪካ ከማን ሕጂ ለሓስሓስ ይብል ኣሎ። ሕጂ ኩሉ ኤርትራዊ ርእሲ ኣለዎ እንተኾይኑ ካብቲ ሃገር ክወጽእ እዩ ዘለዎ። ንሕና ኣብ ስደት ዘለና ኣብዚ ወላ ሓንቲ ንዖም ተልናዮም ንዑ ምጹ ኣብ ስደት ቢርገር ጌልድ ኣሎ፣ ሶሻል ገንዘብ ኣሎ፣ ሓገዝ ኣሎ እናበልና ነጥፍኦም ኢና ዘለና። ኣብ ኤርትራ ሕጂ ዕድላት ይፍጠር ኣሎ። ዓሰብ 3 ቢልዮን ክኣቱ እዩ ገንዘብ። ሕጂ እቲ ኤርትራዊ ኣብ ሊብያ ዘሎ ከማን ምናልባሽ ሓደ ኦፕሽን ንዑ ክኸውን ክእል እዩ ናብ ሃገሩ ክምለስ። ስለዚ ንሕና ነቲ ኤርትራዊ ናብ ዓዱ ክምለስ ኢና ክንዳፋፍኦ ዘለና። ኣነ ማርያ ዳዲ ያለው እንታይ ክትሸሸኹም? ኣነ ብልብለክ ኣለኹ። ማርያ ዳዲ ይብለክ ኣለኹ። ኣነ ቴሌቪዥን ሓደ ሶዳናዊ ሲዶምካ ብሕልሚ ምስ ሓንቲ ጽብቕቲ ጎረቤቱ ሓዲሩ። ሕጂ ንግሆ ተሲኡ መታንትኡ ሓጽብ ሕጽብ ኢሉ፣ "እንታይ ደኣ ኮይንካ?" ብሎ እቲ ጎረቤቱ ኤርትራዊ። "ደሓን እየ፣ ደሓን እየ" ብሎ። ሕጂ ግዜ ምሸት ቡን ክሰትዩ ኢሎም በቲ ባልኮን ኮፍ ኢሎም ከለዉ ከኣ ሲጥ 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 እንዳለት ትሓልፍ ርእይዋ እታ ትማል ምሸት ብሕልሚ። ወላሂ ሎም ከማን ክትድገም እያ። ስኑ ነኽሹ። ሓሩ ሚት ኣይትግበር እያ። ውፅማ ካብ ስሚት ስሕቕ እያ ዘላ። ኣነ ብሕልምን ብቐትርን ብለይትን ክትድገም ብል ንሱ። ሮኬት። ኣደይ ወለደኒ። ኣነ ዝዛረቦ ዘለኹ ስምዑኒ። ኣምላኽ ዝብለኩም ስምዕዎ። እዚ ነገር ስምዑ፣ ሓብሩለይ፣ ኣእዊለይ፣ ኣእዊለይ ናብ ኩሉ። ኣቱም ሰባት ንገሩ፣ ንገሩ እባ፣ ሓብርዎ። ኣሕዋትኩም ይጠፍኡ እዮም ዘለዉ፣ ኣሓትኩም ይጠፍኡ እዮም ዘለዉ። እንታይ እዮም በዲሎም ዘም ሰባት? ኣብ ምንታይኩም እዮም ውዒሎም? እንታይ እዮም ገይሮምኹም? ዘይኮነ ነገር ንምንታይ ትዝርግሑ? ንምንታይ? እንታይ ገይሮምኹም? እዞም ሰባት እዚኦም እዚ ትብልዎ ዘለኹም ዓይነ እዛ ልዕለኻ ዘላ። ያ፣ ናተይ እንዳ፣ ደመይ እንዳ፣ ዓጽመይ እንዳ። ግድን ያ፣ እንዳ። ኣጋጣሚ እንዳዘከርናካስ ዕድመኻ ነዊሕ እዩ። ያ፣ ኣፍቃሪተይ እንዳ፣ ኩብረት፣ ኣፍቃሪተይ እንዳ። ያ፣ ያ። ተደዋዊልና ነርና ዶ? ገለ፣ ገለ፣ ገለ ትብለካ፣ ምስኪን እዩ፣ ውሽጢ ገለ ኢላ። ከምዚ ኣልዒልናካ፣ ዘዒና፣ ሃንደበትና ኣልዒልናካ። ያማ፣ ተጣፊእና ከማን ቅድመካ፣ ንራኸብ ኢና ፋኒ፣ ቴሌፎና ገለ መለለኒ። ያ፣ ያ፣ ብሳቅት፣ ኪያርና እናልዕልናካ ኢና መፂኻ። ናይ ብሓቂ፣ ቤላ እምበሪ፣ ያ፣ ጽቡቕ ዕድል ገይረ ከማን፣ ያ። ሰላም በል በላ፣ ሰላም በላ። ያ፣ ሰላ ዓይነይ፣ ሰላም ዲ? ሰላም እንዲ ሓወይ። ቤላ፣ ቤላ፣ ዛራ ጠፊእኽኒ ዳ፣ ምድዋል ገለ መለ ኣቋሪጽኪ ገለ እያ፣ ኸሊኸ እያ። እ? ተጣፊእና ገለ ወሓቅኻ እንዳ ሓወይ፣ ከመይ ከ? ደውል እሞኒ፣ እንታይ ነጥሞኒ? ቤላ፣ ቤላ፣ ሰናይ። ወላ ኣነ ቢዚ ገለ ኾነ እያ፣ ብኸመይ እኳ ጠፊእኪ፣ ሶሪ፣ ያ? ቤላ ዓይነ። ሰላም ክቡራት የሕዋት፣ ከምዚ ኩላትና ዝሰማዕናዮ ኣብ ሱዳን ዘለዉ የሕዋትና ኣብ ከቢድ ስቓይን ጭንቀትን ይርከቡ ኣለዉ። ግፋ ኸኣ ይገፍዎም ኣለዉ፣ ማዕረ ካብ ገዝኦም እንዳኣተዉ የውጽኦምን ይገፍዎምን ኣለዉ። እንተ ደኣ ተገፊፎም ድማ ክሳብ 1000 ዶላር ከፊሎም ይወጹ። ምስ ወጹ እውን ወላ ሓንቲ ውሕስነት የብሎምን። ካልኦት ሰባት ወይ ከኣ ካልኦት ፖላይስ እውን መሊሶም ሒዞም ዳግማይ የኽፍልዎም ኣለዉ። ስለዚ ኣሕዋትና ኣብ ጭንቀትን ኣብ ስቓይን ይርከቡ ኣለዉ እሞ ኩላትና ብዝተኻእለና መጠን ድምጺ ንኹኖም። ኣብ ኣከባቢና ዝርከብ ኤምባሲታት እንዳኸድና ኩላትና በጃኹም ድምፂ ንኹኖም፣ ነቶም ኤምባሲ ነስማዓዮም። ከምኡውን ዝተፈላለዩ ሰላማዊ ሰልፊ እንዳገበርና በጃኹም ድምፂ ንኹኖም። ኣብ ሱዳን ዘለኹም ኣሕዋትና ድማ እግዚኣብሔር ኣምላኽ መዋፅኦ ይፍጠረልኩም። ኣጆኹም፣ ኣብ ኣምላኽ ዝኣመነ ሰብ ኣይሓፍርን እሞ ኣምላኽ ኣሎ ምሳኹም። ኣጆኹም፣ ወላ ሓንቲ ኣይክትኮኑን ኢኹም። ንዓንደ እስኻ፣ እስኻ ደኣ መን ኮንካ ኢኻ ካብ ጣውላ ናብ ጣውላ በላሊጥ ገለ ከተንጥር ምሳና ዘለዋ? ገጸይ እናጠመትካ ተዛረብ፣ ናብ ካልእ ኣይትጠምት። ዋታ እስኻ ደይኮንካ ሰማይ ሰማይ ጥምት ዘለኻ? እውይ እወ። ስማዕ እንዶ፣ ንዓይ ባእሲ ስርሐይ ኖርማል፣ ኣነ ደኣ ስዲ ወዲ ሰበይቲ ብኹሉ ከወድኣካ ክእል እየ፣ ሕራይ? ሶሪ፣ ሶሪ፣ ሕራይ፣ ደሓን ረቢሸካ እየ፣ ኣይትሓዘለይ። ነጊረካ ኣለኹ፣ ሕራይ? ጉማማ። ይህ እንታይ ኾንካ? ገጽካ ከዕርየልካ ናፍቲ? ዋ። ክትፈልጥ፣ እዚ ሕጸኻ እንድዩ፣ መርዓኻ ኸኣ ብሕጂ ተጸበ። ከም መጽሓፍ ክገናጽለካ እየ። ናይ መወዳእታ ሕራይ፣ ጃኬት ከኣ ደርብ፣ ቁሪ ከይትወስድ። ደሓር መን ቀቲሉኒ ክትብል ኢኻ። ንፋስ፣ ንፋስ። ስጋያ ድራረይ፣ ትምር ጣዓም ስጋያ ድራረይ፣ ኣደስ ጸሊአዮ ናማረርኩ፣ ሽሮ ዝበልዕ ሰብ ምስ ረኣኹ፣ ኣረጋጊአዮ ንኣፈይ፣ ኣጸናኒዐዮ ንኸብደይ። ለካ በላዕ እምበራ ኣይኮንኩን ኮላሲ፣ ተጸባይ ኮንኩን ብዓደስ ክበሊ፣ ስጋ ኣይኽለኣኒ ብተስፋ፣ ምስ ጣይታ ገይረ ከሰንፋ፣ ስጋያ ድራረይ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸብ ኢደይ፣ እንዲሪሪ፣ ትምር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሽና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸብ ኢደይ፣ እንዲሪሪ፣ ትምረር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሽና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ቴንኪ ኣሕዋት። እዚ እንታይ ይብለኩም ኣለኹ? ኔጋቲቭ ኤነርጂ ኣወግድዎ። ክፍኣተ ግብሪ ነወግዶ። ሓደ ሓውና ክረብሕ እንከሎ ደስ ይበለና። ሓንቲ ሓፍትና ክትምርዖ ከላ ደስ ይበለና። ሓደ ሓውና ክወልድ ከሎ ደስ ይበለና። ሓደ ሓውና ክህፍትም ከሎ ደስ ይበለና። ሰይ፣ እንኳዕ ፈጠረሉ ዝሓወይ፣ እንኳዕ ፈጠረላ ዝሓፍተይ፣ እንኳዕ ረብሐ ዝሓወይ፣ እንኳዕ ሰይ። ኣብ ከምዚ ደረጃ በፂሑ ሰይ ተልካ ንኻልኦት ክትባርኽ ከለኻ ዕፅፊ በረኸት ናባኻ እዩ ዝመፅእ ኢሉ መፅሓፍ ቅዱስ። መንቀኛ ሓሳድ እንተኾይንካ ከዓ ልክዕ ከምዚ ናይ ይሁዳ ሪኢኹሞ። ይሁዳ ኣስቆሮታዊ እኮ ሰይጣን፣ ይሁዳ እኮ እሙን ተሓዚ ገንዘብ እኳ እዩ ነይሩ። ሻንጣ ፋይናንስ ናይ ሃዋርያት እኳ እዩ ነይሩ ይሁዳ ኣስቆሮታዊ። እቲ ንክርስቶስ ብ30 ዲናር ዘትሓዞ ተሓዚ ገንዘብ እዩ ነይሩ፣ እሙን እዩ ነይሩ። ጎይታ ከዓ ብጣዕሚ ዝፈትዎ ነይሩ። ኣብ ጥቓ የሱስ ከዓ ኮፍ ዝብል ነይሩ። ኩሉ ግዜ ኣብዚኣ ጥቕኡ፣ ካብ ኣብ ጥቓኹም ዘለዉ ጥራሕ ተጠንቀቑ። ጸላኢ ካበይ የበግሶ ሰይጣን? ሓሳብ ኣበይ የቐምጥ ሰይጣን? ኣብ ቀረባ ኣብ ጥቓኻ ዘሎ ሰብ እዩ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራረሙ ቪድዮታት ሒዝና እስካዕ ንምለስ፣ ሰብስክራይብ ምግባር ከይትርስዑ፣ ላይክ ምግባር ከይትርስዑ። እስካዕ ሽዒቱ ሰላም ምሳኹም።